ኣዙ ሰላምታ ናብጻሕኩም ዝኸበርኩም ተዓዘብቲ፣ ከመይ ትውዕሉ? ንሎሚ ረቡዕ 14 ነሓሰ ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኤርምያስ ገብረ ልዑል እየ። ብቐዳምነት ኣርእስታቱ። ኣብ ሆስፒታል ናቕፋ ንውጹዓት ናጽላታትን ቆልዑን ኣገልግሎት ዝህብ ክፍልታት ተኸፊቱ። ኮርፖሬሽን ኤሌክትሪሲቲ ሕሳብ ዓማዊሉ ንምእካብ ሓድሽ ኣገባብ ኣተኣታትዩ። ኣብ ተሰነይ ኣብ ምውሓስ ማሕበራዊ ድሕነት ዘተኮረ ርክብ ተኻይዱ። ልዑል ብቕዓት ከም ዘለዎ ዝተገልጸ ሓድሽ ክታበት ኢቦላ ከም ዝማዕበለ ተሓቢሩ። ኣሜሪካ ምውሳኽ ቀረጽ እታው ኣብ ልዕሊ ንብረት ቻይና ኣሰጋጊራቶ። ብሪጣንያ ንዝዓገተታ መርከብ ንግዲ ኢራን ኣብ ሓጺር እዋን ክትለቃ ከም እትኽእል ተኣሚቱ። ኣብ ዝርዝራቱ፣ ኣብ ሆስፒታል ናቕፋ ንውጹዓት ናጽላታትን ቆልዑን ኣገልግሎት ሕክምና ዝህብ ክፍልታት ተዋዲዱ ብ5 ነሓሰ ተኸፊቱ። እቲ ዘመናዊ ናውትን ዓቕሚ ሰብን ዝዓጠቐ ክፍልታት፣ እቲ ሓደ ቅድሚ መዓልቶም ንዝውለዱ ትሕተ ሚዛን ምጥባው ንዝኣበዩ፣ ጸገም ምስትንፋስ ዘለዎምን ዝተፈላለየ ምኽንያት ኣዴታቶም ክኣልዮም ዘይከኣላን ትሕቲ ሓደ ወርሒ ዝዕድሚኦም ናጽላታት ዝኣሊ እዩ። ኣብ ክፍሊ እዚ ክልተ ዓበይቲ መጽለዊ ናጽላታት ማለት ኢንኩቤተር ዝተተኽለሉ፣ ኣብ ሓደ እዋን ንሸሞንተ ናጽላታት ከገልግል ዝኽእልን ምዃኑ ክፍለጥ ተኻኢሉ ኣሎ። እቲ ካልኣይ ክፍሊ ድማ ብዝተፈላለየ ሕማማት ንዝተወጽዑ ልዕሊ ሓደ ወርሒ ዝዕድሚኦም ቆልዑ ሕክምናዊ ረድኤት ዝረኽብሉ ምዃኑ ኣብቲ ስነ ስርዓት ዝተሳተፈ ኣብ መወከሲ ሆስፒታል መንደፈራ ሓኪም ህጻናት ዶክተር ሳምሶም ኣባይ ሓቢሩ። ኣብ ሆስፒታል ናቕፋ ሜዲካል ዶክተር መንግስታብ እምባየ ብግዲኡ፣ ኣብ ሆስፒታል ናቕፋ ናይ ዝሓርሳ ኣዴታት ቁጽሪ እናዓበየ ብምምጽኡ ምውዳድ ናይቲ ክፍልታት ኣገዳስነቱ ዕዙዝ ምዃኑ ገሊጹ። ነበርቲ ኣብ ዝሃብዎ ርእይቶ፣ ኣብ ከባቢኦም ሕክምና ነብዮትን ነጽላታት ውጹዓት ቆልዑን ስለ ዘይነበረ፣ ምጅማር ናይቲ ኣገልግሎት ንዝነበሮም ጸገም ዘቃልልን ኣብ ድሕነት ኣደን ህጻንን ዓቢ ኣበርክቶ ዝገብርን ምዃኑ ሓቢሮም። ኣብ ጨንፈር ሚኒስትሪ ጥዕና ዞባ ሰሜናዊ ቀይሕ ባሕሪ ሓላፊ ጥዕና ስድራ ቤትን ኮምን ዘድንግል ዘጊዮርጊስ ጎርጎርዮስ ኣብ ዝሃቦ ሓበሬታ፣ ድሕነት ኣደን ህጻንን ንምሕላው ኣብ ንኡስ ዞባ ናቕፋ ኣብ ዝሓለፈ ዓመታት ኣድማዕቲ መደባት ከም ተተግበሩ፣ ከም ውጽኢቱ ድማ መጠን ሞት ኣዴታት ኣብ እዋን ጥንስን ሕርስን ከም ዝነከየ ብምሕባር፣ እዚ ተጀሚሩ ዘሎ ኣገልግሎታት ሕክምና ናጽላታትን ቆልዑን ኣካል ናቱ ከም ዝኾነ ሓቢሩ። ኮርፖሬሽን ኤሌክትሪሲቲ ኤርትራ ብዝነበሮ ሕጽረታት ሕሳብ ዓማዊሉ ንምእካብ ክጽገም ከም ዝጸንሐ ዝፍለጥ እዩ። ነቲ ጸገም ብምፍታሕ ጽፉፍን ስሉጥን ኣገልግሎት ንምሃብ ድማ ሓድሽ ኣገባብ ከም ዝተኣታተወ ይገልጽ ኣሎ። ወኪል ኤረና ቢንያም ፍስሃጽዮን ዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ሸውዓተ ሸሞንተ ወርሒ ድሒሮም ክፍልና ስለ ዘለዉ ንዓና እውን ዕዳ እዩ ኮይንና ዘሎ። ዳርጋ ናይ ኣርባዕተ ወርሒ እዩ ተደሪቡ መጺኡና ኣሎ ሕጂ። ስለዚ ኮርፖሬሽን ኤሌክትሪሲቲ ገለ ፍታሕ ክገብር ኢኻ ትጽበ። ዘይምኽፋልሲ ንምንታይ እዩ? እበዝሓና ኣሎ። ንበዝሓና ምኽንያት እንታይ ይግበር? ነቶም ሰራሕተኛ ዶ የወፍሩ? ኩሉ ግዜ ዛሕልታት ኣሎ ስራሕ። ሓንሳእ ሰራሕተኛ የብኩሩ። ቅድሚ 2 ሰዓት ገለስ ኣይሰልጠካን እዩ። 2 ሰዓት፣ 2 ሰዓትን ፈረቓን ትወስድ። ቀልጢፎም ከምፁልና፣ ቀልጢፎም ከሳልጡልና ኢና ንደሊ። ምኽንያቱ ዕዳ ዳራረበና። ነዚ ብቐጻሊ ክቐርብ ዝጸንሐ ርእይቶ ዓማዊል ኣብ ግምት ብምእታው፣ ኮርፖሬሽን ኤሌክትሪክሲቲ ኤርትራ ሕሳብ ዓማዊሉ ንምእካብ ብኮምፒውተር ዝተደገፈ ሓድሽ ኣገባብ ከም ዘተኣታተወ ኣካይዲ ስራሕ ጨንፈር ንግዲ ኢንጂነር ኣነንያ ተስፋማርያም ንኤሪና ሓቢሩ። ነቲ ዕዳ እናተዋህለለ ልዕሊ ዓቕምና ይኸውን ኣሎ ዝብል ብህዝቢ ክቐርብ ዝጸንሐ መረረ ብዝምልከት ኢንጂነር ኣነንያ፣ እቲ ተኸሲቱ ዝጸንሐ ጸገም ብሰንኪ ኣብቲ ኮርፖሬሽን ዘጋጠመ ሕጽረታት ምዃኑ ድሕሪ ምእማን፣ ነዚ ንምፍታሕ ክካየድ ብዝጸንሐ ጻዕሪ፣ ዓሚል ባዕሉ ቆጻሪቱ ኣንቢቡ ኣብ ውሽጢ 45 መዓልታት ሕሳቡ ዝኸፍለሉ ኣገባብ ተኣታትዩ ከም ዘሎ ገሊጹ። ሓንቲ ወርሒ እንተንቢብና፣ ክልተ ወርሒ ኸኣ ብግምት ንሰርሕ ኔርና። ሓደ ሲሶ እዩ ማለት ክስታይ ዝኸውን። ኣብዚ እውን ድሕሪ ከም ገለ ተዓጽዩ ወይ ዝኾነ ክስታይ እንተልዮ ኸኣ ድሕሪ ሽዱሽተ ወርሒ ኢኻ ትመጽእ ክተንብቦ። ሕጂ እዚ ቁሩብ እቲ ብግምት ዝስራሕ ስለ ዝበዝሓካን፣ እዋ፣ ዋላ እቲ ስራሕ ህራይ ለሚድናዮ ደኣ እምበር፣ እቲ ብዝሒ ሰራሕተኛ ደሊ ፕሮሰስ ኣለዎ። እዚኣ ግን ብሓጺሩ፣ ብኮምፒውተር እንድሕሪ ክስታይ ኮይኑ ግን ኣንባባይ ባዕሉ የምጽኦ፣ ሽዑ ንሽዑ ከኣ ከፊሉ ይኸይድ። ስለዚ እቲ መስርሕ ይሓጽር ኣሎ። ንእለቱ እታ ሃልኪ ናይ እታ ሽሙ ንዕለቱ ፈሊጡ ዝግብኦ ከፊሉ ይኸይድ። እዚ ሓድሽ ኣገባብ ካብ ወርሒ ጥሪ 2019 ጀሚሩ ንዘሎ ውንዙፍ ዕዳ ዝምልከት እዩ ዝበለ ኢንጂነር ኣነንያ፣ ካብ ዝሓለፋ ሸውዓተ ኣዋርሕ ዘሎ ውህሉል ዕዳ ዓሚል ዓቕሚ እንተለዎ ብጥቕሉል ክኸፍሎ ከም ዝኽእል፣ እንተዘይኮይኑ ድማ ምስቲ ወርሓዊ ክፍሊት ዝድመር ኣከፋፍላ ተገይሩ ከም ዘሎ ኣፍሊጡ። ንሕና ቢል ክሳዕ ታሕሳስ 2018 ኢና ዘርጊሕና። ድሕሪኡ ጠጠው ኣቢልና ኢና ዘለና፣ ኣይሓተምና። ስለዚ ካብ ጥሪ ክሳዕ ህሉው እታ ንባብ ተምጽኣላ ግዜ እታ እያ ተርእየካ። ስለዚ ንሕና ማለት ኣብታ ዝዘርጋሕናያ እንታይ ሽሙ ንባብ ህሉው ንባብ ቆጻሪቱ ሒዙ ይምጻእ ክንብል ከለና፣ እወ፣ ክሳዕ ኣብኣ ዘላ ሃልኪ ሽዑ ንሽዑ ክትህቦ እያ። እዚ ናይ ብዙሕ ዝበለ ተዋህሊሉ ዝጸንሐ ክሳይ ስለ ዝኾነ ናይ ሓንቲ ወርሒ ብግምት ክነኽፍሎ ኢና። እንድሕር ዘይብሉ እንተልይዎ ኩሉ ከፊልዎ ክኸይድ ይኽእል እዩ። እቲ ኣብታ እትቕጽል ከኣ ኣብ ወርሒ ወርሒ እንዳመጸ ባዕሉ እኸፍል። ቅድሚ ሕጂ 10 መዓልቲ እንተዘይከፈልካ ኣብ መቕጻዕቲ እትኣቱ ነይርካ። ሕጂ ግን ንሕና ኣብ 45 መዓልቲ መቕጻዕቲ፣ ኣብ 45 መዓልቲ ኣናዊሕናዮ ኣለና። ድሕሪ 45 መዓልቲ ዝመጽእ እታ መቕጻዕቲ ዝነበረት 5 ሚእታዊት ክኸፍል ግደድ። ካብ ወርሒ ታሕሳስ 2018 ንድሕሪት ዘሎ ውንዙፍ ዕዳ ድማ እቲ ኮርፖሬሽን ግቡእ ምጽራይ ምስ ገበረ ንዓማዊሉ ሓበሬታ ክህብ ምዃኑ ኣብሪሁ። ኣብ ኮርፖሬሽን ኤሌክትሪክሲቲ ኤርትራ ኣካይዲ ስራሕ ንኡስ ጨንፈር ስርዓተ ሓበሬታ ኣቶ ኣስመሮም ዮሴፍ ብወገኑ፣ ተኣታትዩ ዘሎ ብቴክኖሎጂ ዝተደገፈ ኣገባብ ኣብ ምጽፋፍን ስሉጥነት ስራሕን ኣስተዋጽኦ ከም ዘለዎ ብምጥቃስ፣ ነዚ ንምስላጥ ዝሕግዝ ዓቕሚ ኮምፒውተራትን ሰርቨራትን ተዳልዩ ከም ዘሎ ኣነጺሩ። እዚ ኣብ ከተማ ኣስመራ ብማእከላይ ቦታ ተጀሚሩ ዘሎ ኣሰራርሓ፣ ምስ ግዜ ናብ ካልኦት ጨናፍርን ዞባታትን ክሰፍሕ ምዃኑ ዝሓበረ ኣቶ ኣስመሮም፣ ዓሚል ሕቶ እንተለዎ ሓበሬታ ዝህቡ ሰራሕተኛታት ተዳልዮም ከም ዘለዉ ገሊጹ። ኣቐዲሙ ዝትግበረሉ ዝነበረ ኣገባብ ኩሉ ብማንዋል በተሓሓዛ ኢድ ዝግበር ስራሕ እዩ ነይሩ። እዚ ንውሕ ዝበለ ግዜያት ርዱእ ዝኾነ ጸገማት ነይርዎ። ምስ ዝተፈላለየ ናይ ዓቕሚ ሰብ ምስኣን፣ ካብኡ ዝነቐለ ነገራት። ስለዚ ነዚ ከተቃልል ተኾንካ እቲ እዋን ዝህበካ ሓደ ናይ ቴክኖሎጂ ኣገባብ ክትጥቀም ኣለካ። ንሱ ኸዓ ቅድሚ ሕጂ እኳ እቲ ህዝቢ ኣብ እንዳ ማይ ይጥቀመሉ ነይሩ እዩ። ብኸምኡ ብተመሳሳሊ መንገዲ ኸዓ ኣብዚ ክተኣታተሉ ነይርዎ። እዚ ብምትሕብባር ምስ ኣይሳ፣ ንሳቶም ነቲ ሶፍትዌር ኣማዕቢሎሞ፣ ንሕና ኸዓ ብምሉኡ ነቲ ናይ ሃርድዌር ክፋላቱ ናይ ስርዓተ ኔትወርክ ክፋላቱን ኣተግቢርናዮ ማለት እዩ። ብኡ መሰረት ኣብዚ በጺሕናዮ ዘለና ደረጃ በጺሕና። እዚ ንመጀመሪ ኣብዚ ጌርናዮ ኣለና። ይኣኽለና ኢልና ንሓስብ ንሕጂ ንኽንቅበሎ ብኹሉ ጥምር ዝበለ፣ ዘጓንፉ ጉዳያት እውን ብሓደ መልሲ ንኽንህበሉ ክንክእል ኣብዚ ሒዝናዮ ኣለና። ኣብ ቀጻሊ ግን ናብተን ካልኦት ጨናፍራት ወላ እውን ናብ ዞባታት እውን ከነግፍሖ ኢልና መደብ ሒዝናሉ ኣለና ማለት እዩ። ኣብ ዝቐልጠፈ እዋን ከኣ ኩሉ ጌጋታት ተኣሪሙ ናብቲ በገባብ ዝሰርሓሉ ደረጃ ክበጽሕ እዩ። ዓማዊል ኣብ ዝሃብዎ ርእይቶ፣ ተኣታትዩ ዘሎ ሓድሽ ኣገባብ ስራሕ ነቲ ዝነበረ ጸገምን ኮለልን ክፍውሶ ዘለዎም ተስፋ ብምግላጽ፣ ክቕጽልን ናብ ካልእ ከባቢታት ክሰፍሕን ተላብዮም። ጽቡቕ፣ ንዓና ንዖም ይኹን ወላ ንዓና ጽቡቕ ምስልሳል እዩ። ሕራይ፣ እንታይ እዩ እቲ ጽቡቑ? እቲ ጽቡቑ ከምዛ ናይ ክፍሊ ማይ ዘላ፣ ከምኣ ጌርካ ወርሓዊ እታ ምሽሞ ከም ተተሩ ናትካ ቀጺርካ እንተ መጻኻ ጽቡቕ እዩ። እንዳ ማይ ልክዕ ከምኣ ብልክዕ ከይዱ ከይዱ ኣንቢቡ ቆጺሩ ከይዱ ማለት እዩ። እሳ ኸኣ ከምኣ ክትከውን እንድሕር ደኣ ቀጺላ፣ እታ ዝበለጸት፣ እታ ዝሓሸት እያ ኸኣ ነቲ ህዝቢ ማለት እዩ። እምበር ዕዳ ከም ዘለና ኩሉ ሰብ እኳ ፈልጥ እዩ። ምኽንያቱ እቲ ቆጻሪ ኣሎ፣ ምስቲ ቢል ድመጻና ካልእ ክትሪኦ ከለኻ ዕዳ ኣለና። ዕዳና ከኣኒ ኣጻፊፍና ክንከይድ፣ እንተ ደኣ ኣከፋፋል ገይሩሉ ነቲ ሰብ፣ ምስቲ ዘሎ ጸገማት ድዩ ካልእ ኣከፋፋል እንድሕር ገይሮምሉ ነቲ ሰብ ከኣ ዕድኡ ፈሊጡ ይኸይድ ማለት እዩ። እቲ ብልጫ ናይዚ መጺኡ ዘሎ ኣሳልጦ ኣለዎ፣ ተጀሚሩ ኣሎ፣ ክንሪኦ ኢና ኣብ ጉዕዞና፣ ደሓን ክንመስል። ከምዛ ናይ እንዳ ማይ ኮይና ዘላ፣ ከምኣ መስመራ ሒዛ ክትቅጽልን፣ እቲ ናይ ዓቕሚ ሰብ ናይዚ ናይ ሓይሊ መብራህቲ ዘሎ ከኣ፣ እቲ ኮምፒውተራይዝ ሲስተም ገይርዎ ኣሎ። ዝሓሸ እዩ፣ ጽቡቕ እዩ መቸም፣ ብዝበለጸ እዩ፣ ጽፉፍ እዩ፣ ክንሪኦ ኢና ከኣ ኣብ ቀጻሊ። ኮርፖሬሽን ኤሌክትሪክሲቲ ኤርትራ ቅድሚ ሕጂ ቆጻሪት ዘንብቡን ሕሳብ ሃልኪ ኤሌክትሪክሲቲ ዝእክቡን ሰራሕተኛታት ኣዋፊሩ ይሰርሕ ምንባሩ ይፍለጥ። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ጋሽ ባርካ ኣብ ምውሓስ ማሕበራዊ ድሕነት ዘተኮረ ንጥፈታት ንምድንፋዕ ኣብ ዝሕግዝ መዳያት ዝዝቲ ርክብ ብ8 ነሓሰ ኣብ ከተማ ተሰነይ ኣካይዱ። ክኢላታት ናይቲ ጨንፈር ኣብ ዝሃቦ መብርሂ፣ ማሕበራዊ ተነጽሎ፣ ድሑር ባህልን ልምድን ከምኡውን ትሕቲ ምንጪ እቶት ኣብ ደቂ ኣንስትዮ፣ ስንኩላንን ኣረጋውያንን ዘኸትሎ ዘሎ ማሕበረ ቁጠባዊ ሳዕቤናት ድሕሪ ምዝርዛር፣ ነዚ ኩነታት እዚ ንምምሕያሽ ዝተወጠነ መደባት ንኽዕወት ተራ ህዝብን መሻርኽትን ክዓዝዝ ኣዘኻኺሮም። ኣባል ኣሃዱ ማሕበራዊ ድሕነት መንእሰይ ኣንጀሎ ኣባቶ፣ ሚኒስትሪ ዕዮን ማሕበራዊ ድሕነትን ደቂ ኣንስትዮ ምንጪ ቁጠባዊ እቶት ኣውሒሰን ነብሰን ዝመርሓሉ ዝሓሸ ዕድላት ንምፍጣር ኣብ ቀጻሊ ይስራሕ ከም ዘሎ ገሊጹ። ሓላፊ ኣሃዱ ዕዮ ኣቶ መብራህቱ ገዛኢ ብወገኑ፣ ኣብቲ ዞባ ብሰንኪ ድሩት ኣፍልጦ ሕጊ ዕዮ፣ ደቂ ኣንስትዮን ስንኩላንን ናይ ስራሕ ዕድላትን መሰላትን ከይንፈጎም ምእንቲ ዕቱብ ምክትታልን ምቁጽጻርን ከም ዝግበር ኣፍሊጡ። ተሳተፍቲ ብግዲኦም፣ ብዛዕባ ሕጊ ዕዮ ዘለዎም ኣፍልጦ ድሩት ስለ ዝኾነ፣ ኣብ መጻኢ ሰፊሕ ኣስተምህሮታት ክውደብ ተላብዮም። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ኣብ ዝሃቦ መዛዘሚ ቃል፣ ጽጉማት ወገናት ምድጋፍን ምሕብሓብን ኤርትራዊ ባህሊ ስለ ዝኾነ፣ ህዝብን ምምሕዳርን ንኡስ ዞባ ተሰነይ ክገብሮ ንዝጸንሐ ደገፍ ብዝለዓለ ከም ዝቕጽሎ ኣረጋጊጹ። ኣብ ንኡስ ዞባ ባረንቱ ተሳተፍቲ ወፍሪ ክረምታዊ ልምዓት ዝኾኑ ተምሃሮ ካልኣይ ደረጃ ኣድማዒ ንጥፈታት ምዕቃብ ሓመድን ማይን ከምኡውን ምግራብ ከም ዘሰላሰሉ ተሓቢሩ። ኣብ ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ሓላፊ ሃብቲ ገረብን እንስሳ ዘገዳምን ኣቶ መሓሪ ዮሃንስ፣ ኣብ ናይ ሎሚ ዓመት ወፍሪ ዝተሳተፉ 350 ተምሃሮ ብዘንጸባረቕዎ ልዑል ባህሊ ዓያይነት ልዕሊ 15,000 ጎዳጉዲ ከም ዝኹዓቱን ልዕሊ 10,000 ፈልስታት ከም ዝተኸሉን ገሊጹ። ብዘይካዚ ኣስታት 16 ኪሎ ሜተር ቅናታዊ ዛላታት ከም ዝተሰርሐን ዝተበላሸወ ጽርግያ ከም ዝተጸገነን ክፍለጥ ተኻኢሉ ኣሎ። ተሳተፍቲ ብወገኖም ኣብ ክረምታዊ ወፍሪ ምስታፎም ኣብ ርእሲ እቲ ናይ ስራሕ ልምዲ ንኸጥርዩ ዝተኸፍተሎም ዕድል ኣብ ከባቢኦም ኣብ ዝሰላሰል ልምዓታዊ መደባት ኣበርክቶ ምግባሮም ከም ዘሐጎሶም ገሊጾም። እዚ ከምዚ ኢሉ እንከሎ ኣብ ባረንቱ ንወፋሮ ክረምታዊ ማእቶት ኣብ ኣገዳስነት ምዕቃብ ማይን ሓመድን ዘተኮረ ኣስተምህሮ ከም እተዋህበ ወኪል ኤረና ሓቢሩ። ኣብ ኣርባዕተ ንኡስ ዞባታት ደቡብ ከምኡውን ንኡስ ዞባ ኣፍዓበት ካብ ወርሒ ሓምለ ጀሚሩ ብሰፊሕ ተሳትፎ ኮም ተምሃሮን ኣባላት ሓይልታት ምክልኻልን ኣድማዒ ልምዓታዊ መደባት ይሰላሰል ኣሎ። ብመሰረት መደባት ኣብ ንኡስ ዞባ ዓዲ ዃላ ካብ ዝተዳለወ ልዕሊ 100,000 ፈልስታት እቲ 3,000 ብኣባላት ሓይልታት ምክልኻል ኣብ ታሪኻዊ ድፋዕ ዓዲ በጊዖ ከም እተተኽለ ክፍለጥ ተኻኢሉ ኣሎ። ብዘይካዚ ኣብ ምምሕዳራት ከባቢ ቤት ገብርኤል፣ ዓዲ ባሕሮ፣ ዳዕሮ ኩንዓት፣ ቅስሞ ደንጎሎ፣ ከምኡውን ኣብ ሕዙም ሕዛእቲ፣ መቓብር ሓርበኛታት፣ ትካላት መንግስቲ፣ ኣብያተ ጸሎትን መንበሪ ኣባይትን እውን ብርክት ዝበለ ፈልስታት ተተኺሉ። ብተመሳሳሊ ኣብ ንኡስ ዞባ እምኒ ሓይሊ ብወፍሪ ክረምታዊ ልምዓት ኣብ ቀላጥ ቦታታት፣ ኣብያተ ትምህርትን ካልኦት ትካላትን ኣስታት 4,000 ፈልስታት ገረብ ከም እተተኽለ፣ ከምኡውን ልዕሊ 110,000 ሜትሮ ዛላታትን 700 ሜትሮ ኪዩብ ከትርን ከም እተሰርሐ ተፈሊጡ። ኣብ ንኡስ ዞባ ዓዲ ቀይሕ ምምሕዳራት ከባቢ ሲራብሶን ካሪቦሳን ከምኡውን ብተሳትፎ ህዝብን ሓይልታት ምክልኻልን ኣስታት 8,000 ፈልስታት ተተኺሉ። ኣብ ንኡስ ዞባ ሰንዓፈ ድማ 360 ተምሃሮ ብመምሃራን ሰብ ሞያ ሕርሻን እናተኣልዩ ብፍግረ መሬት ዝተሃስየ መሬት ንምፍዋስ ዝለዓለ ንጥፈታት ይሰላሰል ኣሎ። እዚ ከምዚ ኢሉ እንከሎ ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባ ኣፍዓበት ወፋሮ ክረምታዊ ልምዓት ኣብ ሸሞንተ ነቑጣታት ተዋፊሮም ኣብ ምዕቃብ ማይን ሓመድን ምግራብ ዘተኮረ ኣድማዒ ንጥፈታት ከም ዘሰላሰሉ ወኪል ኤረና ሓቢሩ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ኣብ ዴሞክራሲያዊት ሪፑብሊክ ኮንጎ ተኸሲቱ ዘሎ ለበዳ ሕማም ኢቦላ ዛጊት ኣብ ትሕቲ ቁጽጽር ንምውዓሉ ዝተኻየደ ጻዕሪ እወታዊ ውጽኢት ከም ዘይተረኽቦ ኣብ ዝግለጸሉ ዘሎ እዋን፣ ተመራመርቲ ስነ ጥዕና ኣሜሪካ ልዑል ብቕዓት ከም ዘለዎ ዝገለጽዎ ሓድሽ ክታበት ኢቦላ ከም ዘማዕበሉ ኣፍሊጦም። ብመሰረቶም ክኢላታት፣ እቲ ማዕቢሉ ዘሎን ተዋሃሂዱ ዝወሃብን ክልተ ክታበታት ክሳብ 90 ሚእታዊት ነቲ ሕማም ናይ ምክልኻል ብቕዓት ከም ዘለዎ ብዝተገብረሉ መርመራታት ክረጋገጽ ከም ዝተኻእለ ተፈሊጡ ኣሎ። እቲ ክታበት ብእዋኑ ምስ ዝወሃብ ልዑል ብቕዓት ከም ዘለዎ፣ ነቶም ምስ ተለኽፉ ብቕልጡፍ ናብ ትካል ጥዕና ዘይከዱ ኣብ ምፍዋሱን ብቐሊል ዘይግመት ብልጫታት ከም ዝረኸብሉ እቶም ክኢላታት ብተወሳኺ ኣረዲኦም። ሰብ መዚ ውድብ ጥዕና ዓለምን ክኢላታት ናይቲ ዓውድን እቲ ሓድሽ ጸረ ኢቦላ ክታበት ልዑል ብቕዓት ዘለዎን ነቲ ሕማም ንምቁጽጻር ኣብ ዝካየድ ዘሎ ጻዕሪ ልዑል ኣስተዋጽኦ ክህልዎን ዘለዎ ተስፋታትን እኳ እንተገለጹ፣ ንሱ ንበይኑ ግን ኣኻሊ ከም ዘይኮነ እዮም ዝሕብሩ ዘለዉ። ብመሰረት ጸብጻባት ውድብ ጥዕና ዓለም፣ ኣብ ዴሞክራሲያዊት ሪፑብሊክ ኮንጎ ተኸሲቱ ዘሎ ለበዳ ኢቦላ ዛጊት ህይወት 1,800 ሰባት ቀዚፉ ኣሎ። ምምሕዳር ፕሬዚደንት ትራምፕ ካብ ዝመጽእ 1 መስከረም ኣብ ልዕሊ 300 ቢልዮን ዶላር ዝግመት ካብ ቻይና ዝግበር እታው ንብረት ናይ 10 ሚእታዊት ወሰኽ ቀረጽ ክገብር ምዃኑ እኳ እንተጸንሐ፣ ኣብ ልዕሊ ገለ ክፋል ናይቲ ንብረት ተወጢኑ ዝነበረ ወሰኽ ቀረጽ ክሳብ መፋርቕ ወርሒ ታሕሳስ ክደናጎ ምዃኑ ኣፍሊጡ። ወኪል ንግዲ ኣሜሪካ ብ13 ነሓሰ ኣብ ዘውጽኦ መግለጺ፣ ኣብ ልዕሊ እታው ዘመናውያን ተንቀሳቐስቲ ቴሌፎናት፣ ላፕቶፕ ኮምፒውተራትን ኣልባሳትን ክግበር ተወጢኑ ዝጸንሐ ወሰኽ ቀረጽ እታው ናብ 15 ታሕሳስ ተሰጋጊሩ ምህላዉ ገሊጹ። ብዘይካዚ፣ ገለ ካብቲ ንብረት ካብቲ ወሰኽ ቀረጽ ነጻ ከም ዝኸውን ወኪል ንግዲ ኣሜሪካ ነጺሩ። ቤት ጽሕፈት ወኪል ንግዲ ኣሜሪካ ነዚ ስጉምቲ ዝወስድ ዘሎ፣ ኣብ መንጎ ክልቲኣን ሃገራት ተፈጢሩ ንዘሎ ንግዳዊ ምትፍናን ዲፕሎማስያዊ መዓለቦ ንምርካብ ኣብ ዝካየድ ዘሎ ጻዕሪ ዝሳተፉ ዘለዉ ሰብ መዚ ኣሜሪካ ብ13 ነሓሰ ምስ ምኽትል ቀዳማይ ሚኒስተር ቻይና ድሕሪ ዘካየድዎ ናይ ቴሌፎን ርክብ ምዃኑ ተገሊጹ። ኣብ መንጎ ወከልቲ ክልቲኣን ሃገራት ካብ ምጅማር ናይዚ ዓመት ተኸታታሊ ዝርርባት እኳ እንተተኻየደ፣ ዛጊት ግን ዝጭበጥ ውጽኢት ከም ዘይተረኽቦ እዩ ዝሕበር። እዚ ስጉምቲ እዚ ድማ ነቲ ኣብ መንጎ ክልቲኣን ሃገራት ተፈጢሩ ዘሎ ምትፍናን ኣብ ምህዳእን ብሰንኩ ተፈጢሩ ዝጸንሐ ንግዳዊ ምውቃዕ ኣብ ምፍዃስ ልዑል ተራ ከም ዝህልዎ ይግለጽ ኣሎ። ምምሕዳር ፕሬዚደንት ትራምፕ እቲ ዝርርብ ፍረ ክሳብ ዝርከቦ ኣብ ልዕሊ ንብረት ቻይና ዝግበር ወሰኽ ቀረጽ እታው ከዛይዶ ከም ዝኽእል ኣብ ዝግለጸሉ ዘሎ እዋን፣ ቻይና ብወገና ተመሳሳሊ መልሰ ግብሪ ካብ ምሃብ ድሕር ትብል ከም ዘይትመስል፣ ኣብ ልዕሊ ኣህጉራዊ ቁጠባዊ ምንቅስቓሳትን ንግድን ብቐሊል ዘይግመት ጽልዋ ገይሩ ምህላዉ ክኢላታት ናይቲ ዓውዲ ይሕብሩ። ብሪጣንያ ኣብ ዝሓለፈ ወርሒ ሰነ ኣብ ጀበል ጣርቕ ብዝዓገተታ መርከብ ንግዲ ኢራን ኣብ ሓጺር እዋን ክትለቃ ከም እትኽእል ይቃላሕ ኣሎ። ሓደ ኢራናዊ ላዕለዋይ በዓል ስልጣን ኣብ ዝሃቦ ሓበሬታ፣ ብሪጣንያ ነታ ዓጊታታ ዘላ መርከብ ኢራን ክትለቃ ዝሕግዝ ሰነዳት ተዋሂብዋ ከም ዘሎ፣ መስርሕ ምልቃቕ ናይታ መርከብ ድማ ኣብ ሓጺር እዋን ክትግበር ልዑል ተኽእሎ ከም ዘሎ ኣፍሊጡ። እቲ ኢራናዊ በዓል ስልጣን ነዚ መግለጺ እዚ ዝህብ ዘሎ፣ ሰበ ስልጣን ጀበል ጣርቕ ብሰንኪ ምዕጋት መራኽብ ንግዲ ኣብ መንጎ ብሪጣንያን ኢራን ተኸሲቱ ዘሎ ወጥሪ ንምፍኳስ ብዕቱብ ይሰርሑ ከም ዘለዉ ድሕሪ ዝሃብዎ ሓበሬታ እዩ። ሓይሊ ባሕሪ ብሪጣንያ፣ ኤውሮጳዊ ሕብረት ኣብ ልዕሊ ሶርያ ንዘጽንዖ ቁጠባዊ እገዳ ከም ዝጠሓሰት ንዝገለጸ መርከብ ንግዲ፣ ብ4 ሰነ ኣብ ማያት ጀበል ጣርቕ ከም ዝዓገተታ፣ ሓይሊ ባሕሪ ኢራን ብወገኑ ድማ ከም መልሰ ግብሪ ብ19 ሓምለ ኣብ መጻብቦ ሆርሙዝ መርከብ ንግዲ ብሪጣንያ ከም ዝዓገተ ዝዝከር እዩ። እቲ ፍጻመ፣ ብሪጣንያ ድሕነተን ናይተን ኣብ መጻብቦ ሆርሙዝ ክሓልፋ መራኽብ ንምውሓስ ብዝብል ዕላማ ናብቲ ከባቢ መራኽብ ኲናት ከም ትልእኽ ከም ዝወሰነት፣ ከም ሳዕቤኑ ኣብ መንጎ ክልቲኣን ሃገራት ሓያሎ ዲፕሎማስያዊ ወጥሪ ተኸሲቱ ከም ዘሎ ናይ ቀረባ ተዓዘብቲ ይገልጹ። ሰበ ስልጣን ጀበል ጣርቕ ኣብ መንጎ ብሪጣንያን ኢራን ተኸሲቱ ዘሎ ወጥሪ ንምፍኳስ ክልቲኣን ሃገራት ሒዘንአን ዘለዋ መራኽብ ንግዲ ንኽለቃ ይሰርሑ ከም ዘለዉ እቶም ተዓዘብቲ ብተወሳኺ የረድኡ። ነፈርቲ ኲናት ኪዳን ሰሜን ኣትላንቲክ ማለት ኔቶ ኣብ ኣህጉራዊ ማያት ኣብ ልዕሊ ትጓዓዝ ዝነበረት ነፋሪት ሚኒስተር ምክልኻል ሩስያ ሰርጌ ሸይጉ ብልዑል ቅርበትን ሓደገኛ ፍጥነትን ብምጉዓዘን ጸጥታውን ድሕነትን ስግኣት ከም ዝፈጠራ ሚኒስተር ምክልኻል ሩስያ ከሲሱ። እቲ ሚኒስትሪ ኣብ መግለጺኡ ነፈርቲ ኲናት ናይተን ኪዳን ንምስጓግ ነፈርቲ ኲናት ከዋፍር ከም እተገደደ ብምሕባር ንድሕነት ናይታ ነፋሪት ላዕለዋይ በዓል መዚ ሃገሩ ከረጋግጽ ከም ዝኸኣለ ሓቢሩ ኣሎ። ሚኒስትሪ ምክልኻል ሩስያ ኣብ መግለጺኡ፣ እታ ወተሃደራዊት ነፋሪት ካብ ከተማ ካሊንግራድ ናብ ከተማ ሞስኮ ትጓዓዝ ምንባራ ብምግላጽ፣ ነቲ ተኹታኺ ክብል ዝገለጾ ስጉምቲ ኣብ ባሕሪ ባልቲክ ከም እተኸስተ ኣነጺሩ ኣሎ። ሩስያን ኔቶን ብተደጋጋሚ ብኸምዚ ሓደገኛ ምንቅስቓሳት ነፈርቲ ኲናት ክካሰሳ ምጽንሐን ይፍለጥ። ኣብ ግሪኽ ኤቪያ ኣብ ዝተባህለ ደሴት ሓያል ባርዕ መሮር ተወሊዑ ከም ዘሎ ካብቲ ሃገር ዝተፈነወ ዜና ኣረዲኡ። ብሰንኪ እቲ ባርዕ ኣብ ልዕሊ ሰብን ንብረትን ብዛዕባ ዝወረደ ጉድኣት ዝገልጽ ዝርዝር ሓበሬታ እኳ እንተዘየለ፣ ዛጊት ተቐማጦ ናይ ክልተ ዓድታት ናብ ውሑስ ቦታ ክግዕዙ ተገዲዶም ከም ዘለዉ፣ ከተማ ኣቴንስ ድማ እቲ ባርዕ ብዝፈጠሮ ዔግታ ትኪ ተዓብሊኻ ከም ዘላ ናይ ዓይኒ መሰኻኽር ሓቢሮም። ልዕሊ 120 ሰራሕተኛታት መጥፋእቲ ሓዊ ግሪኽ ብሄሊኮፕተራትን መካይንን እናተሓገዙ ነቲ ባርዕ ኣብ ትሕቲ ቁጽጽር ንምእታው ሓያል ጻዕሪ የካይዱ እኳ እንተለዉ፣ ኣብቲ ከባቢ ብሰንኪ ተኸሲቱ ዘሎ ብርቱዕ ንፋስ ግና ዛጊት ክሰልጦም ከም ዘይከኣለ ይግለጽ ኣሎ። ኣብ ግሪኽ ኣብዚ ወቕቲ እዚ ብቐጻሊ ባርዕ መሮር ከም ዘጋጥም ዝጠቐሱ ጸብጻባት፣ ዝሓለፈ ዓመት ኣብ ከባቢ ከተማ ኣቴንስ ብዘጋጠመ ሓደጋ ልዕሊ 100 ሰባት ከም ዝሞቱን ኣብ ልዕሊ ንብረት ከቢድ ዕንወት ከም ዝወረደን የነጽሩ። ኣብ ሜክሲኮ ዝርከብ ንጡፍ እሳተ ጎመራዊ እምባ ፖፖካተፐትል ካብ ትማሊ 13 ነሓሰ ጀሚሩ ክነትግ ብምጅማር ኣብ ልዕሊ ንዋትን ኣከባብን ዕንወት ከም ዘውርድ ስግኣት ተፈጢሩ ኣሎ። እቲ እሳተ ጎመራዊ እምባ ዝተፍኦ ዘሎ ዔግታ ትኪ ደሮናን ጋዛትን ክሳብ 1000 ሜትሮ ንሰማይ ዓሪጉ ብምህላዉ ንጥፈታት በረራታት ካብን ናብን ናታ ሃገር ጎረባብቲ ሃገራትን ከየሰናኽል ኣስጋኢ ኮይኑ ምህላዉ ተቓሊሑ። ንጡፍ እሳተ ጎመራዊ ፖፖካተፐትል ኣስታት 5426 ሜትሮ ብራኸ ክህልዎ እንከሎ፣ ኣብ ሜክሲኮ መበል ካልኣይ፣ ኣብ ሰሜን ኣሜሪካ ድማ ሓሙሻይ ዝበረኸ እዩ። ዝኸበርኩም ተዓዘብቲ፣ ዜና ኣብዚ ይፍጸም። ብሩኽ መዓልቲ። ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ሃገራዊት ጋንታ ቅድድም ብሽክለታ ኤርትራ ትሕቲ 23 ዓመት ኣብቲ ብንእሽቶ ቱር ደ ፍራንስ ዝፍለጥ ጽባሕ ሓሙስ ዝፍልም ቱር ዲ ላቪነር ክትሳተፍ እያ። ኣብዚ ካብ 15 ክሳብ 25 ነሓሰ ዝካየድ ውድድር፣ ኤርትራ ብኣሰልጣኒ ዮናስ ዘካርያስ እትእለ ንመንእሰያት ተቐዳደምቲ ያዕቆብ ደበሳይ፣ ቢንያም ግርማይ፣ ዮናስ ሙሉብርሃን፣ ዳንኤል ሃብተሚካኤል፣ ናትናኤል ተስፋጽዮን፣ ሮቤል ተወልደ ከተሰልፍ ምዃና ተፈሊጡ ኣሎ። ኤርትራ ኣብዚ ዓመት እዚ ኣብ ካሜሮን ኣብ ዝተኻየደ ናይ ትሕቲ 23 ዓመት ናይ ዙር ውድድር ብዘርኣየቶ ብሉጽ ብቕዓት እያ እንኮ ኣፍሪቃዊት ሃገራዊት ጋንታ ተሳታፊት ናይዚ ውድድር እዚ ክትከውን በቒዓ ዘላ። ጽባሕ ዓርቢ ኣብ ዝፍልም ግጥማት ኩዕሶ እግሪ ማእከላይን ምብራቕን ኣፍሪቃ ትሕቲ 15 ዓመት ተሳተፍቲ ዝኾና ሃገራውያን ጋንታት ኣስመራ ይኣትዋ ኣለዋ። ካብ ህዝባዊ ርክባት ሃገራዊ ፌደሬሽን ኩዕሶ እግሪ ኤርትራ ረኺብናዮ ዘለና ሓበሬታ ከም ዘረጋግጾ፣ ሃገራውያን ጋንታት ሱዳን፣ ኬንያ፣ ሶማልያን ድሮ ኣስመራ ምእታወን ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኣብዚ ውድድር ክትሳተፍ ትጽቢት ክግበረላ ዝጸንሐ ሃገራዊት ጋንታ ጅቡቲ ትሕቲ 15 ዓመት ተሳታፊት ከም ዘይትኸውን ብኣግኡ ተፈሊጡ ኣሎ። ምስ ዘይምህላው ሃገራዊት ጋንታ ጅቡቲ ኣብ ምድባት ናይዚ ውድድር ለውጢ ክግበር ከም ዝከኣል ገምጋም ኣሎ። ዝተረፋ ሃገራውያን ጋንታ ትሕቲ 15 ዓመት ኣፍሪቃ ጽባሕ ክኣትዋ ትጽቢት ይግበረለን። ግጥማት ኩዕሶ እግሪ ሱፐር ዲቪዥን ኤ ዞባ ማእከል ትማሊ ሰሉስ ብሰለስተ ጸወታት ቀጺሉ ነይሩ። ዝተረኽበ ውጽኢት ድማ እዚ ዝስዕብ እዩ። ፈለማ ናብ ሜዳ ዝወረዳ ጋንታት ኣኽርያን ፓራዲዞን እየን። እዚ ናይዘን ክልተ ጋንታት መን ኮን ኣብዚ ግጥማት ትጸንሕ ዝውስን ጸወታ እዩ ነይሩ። እዚ ስለ ዝኾነ ድማ ክልቲኤን ጋንታት ካብ ነንሕድሕድ ዘይበላለጻ ኮይነን ቀሪበን። ምሉእ 90 ደቂቕ ግን ካብ ፈተነ ሓሊፉ ዝተመዝገበ ሸቶ ብዘይ ምንባሩ ብናይ ሓባር ዓወት 0-0 ተዛዚሙ። ቀጺለን ሰዓት 2 ድሕሪ ቀትሪ ጸወተን ዘሰላስላ ክለባት ኩባንያ ሰምበልን ሰገን ነበራ። ብተመሳሳሊ ናይዘን ክልተ ጋንታት ጸወታ እውን ዝነኣድ ጸወታ ተንጸባሪቕዎ። ይኹን እምበር ቅድሚ ዕረፍቲ ዝተመዝገበ ሸቶ ኣይነበረን። ድሕሪ ዕረፍቲ ኣብዚ ግጥም ኩባንያ ሰገን ሸቶ ንምርካብ ንልዳት ሰምበል ክትጽግዖ ድሕሪ ምውዓል ኣብ 61 መወዳእታ 90 ደቂቕ ካብ ኣከፋፋሊኣ ነጋሲ ጴጥሮስን ኣጥቃዓይኣ ኤርምያስ ታደሰን ብዝረኸበተን ሸቶታት 2-0 ተዓዊታ። ድሒረን ግጥመን ዘሰላስላ ገዛ ባንዳን ኣዱሊስን ነበራ። እዚ ግጥም ንክልቲኤን ጋንታት ዘገድስ ብምንባሩ ጥንቃቐ ዝተሓወሶ ጸወታ እየን ኣካይደን። ገዛ ባንዳ ናብ ድሕሪት ናይ ምምላስ ዕጫ ንኸየጓንፋ ኣዱሊስ ድማ ራብዓይ ተርታ ንምርካብ እየን ሓያል ቅልስ ኣሰላሲለን። ዝለዓለ ኢድ ናይቲ ጸወታ ዝሓዘት ኣዱሊስ ድማ ቅድሚ ዕረፍቲ ኣብ 15 ደቂቕ ካብ ሙባረክ ከሊፋ ብዝረኸበታ ሸቶ 1-0 መሪሓ ወጺኣ። ድሕሪ ዕረፍቲ ኣዱሊስ ዝሓዘቶ ቁመና ከየጥፈአት ክትጓዓዝ ድሕሪ ምውዓል ድማ ኣብ 72 ደቂቕ ካብ ሳሙኤል ሃይሉን ሳልሰይቲ ድማ ንዓወታ እትራጉድ ሙባረክ ከሊፋ ብዘመዝገበላ ሸቶታት ኣቢላ ነታ ሓንቲ ኣብ 80 ደቂቕ ሙሴ ኣዘዘ ካብ ስዕረት ዘይተናግፍ ሸቶ ዝረኸበት ገዛ ባንዳ 3-1 ረቲዓታ። ክሳብ ሕጂ ተኻይዱ ዘሎ ግጥማት ቀይሕ ባሕሪ ብ40 ነጥቢ ሻምፒዮን ምዃና ከተረጋግጽ እንከላ፣ ስዒበን ካልኣይቲ ደንደን ብ35 ነጥቢ፣ ሳልሰይቲ ኣስመራ ቢራ ብ33 ነጥቢ፣ ትማሊ ዝያዳ ጸወታ ዘሰላሰለት ኣዱሊስ ድማ ብ31 ነጥቢ ራብዐይቲ ዘላ እንትትኸውን፣ ጎደሎ ጸወታ ዘለዋ ኣልታሕር ድማ ብ30 ነጥቢ ኣብ ሓምሻይ ተርታ ተቐሚጣ ትርከብ። ኣኽርያ ገዛ ባንዳ ናብ ድሕሪት ምምላሰን ኣፍሊጠን ዘለዋ ጋንታት ክኾና እንከለዋ፣ ፓራዲዞ ግና ኣብ ዝመጽእ ሻምፒዮና ሱፐር ዲቪዥን ኤ ዞባ ማእከል ህላውነታ ኣፍሊጣ ምህላዋ ህዝባዊት ርክባት ናይቲ ፌደሬሽን ለተብርሃን ወልደኣረጋይ ኣረዲኣ። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ሰላም።